ግደሉ ኩልኹም፣ ግደሉ ኩልኹም። መለስ ዜናዊ የሞተ እዩ። ጠቅላይ ሚኒስተር መለስ ዜናዊ የሞተ እዩ። ሓደ ንሪኦ ክኾን እዩ። እሱ ብቻ ይኾነ፣ ኣወል ስዒድ ለ ትግራይ ተተነኺኣ ኤርትራ ኣብ ጎኒ ትግራይ እያ፣ ለኢትዮጵያ ትድብድብ እያ፣ ለኢትዮጵያ ኣይትሓድጋ እዩ ይብለና ኣሎ። እዛ ብህወሓት ትምራሕ ዘላ ትግራይ እንተ ተተንኪፋ፣ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ኣብ ኢትዮጵያ ናይ መን ድሮናት፣ ናይ መን ተምዘግዛጊ ሚሳይላት ኣራት ኪሎ ድኹዒ ገብርኦ? እዚ ደንቆሮ ዕሸል ይግምቶ ዶ? እዚ ለ ብሓደ ኮይና ንሪኦ ክኾን፣ ክሻብ መጨረሻ ምሳይ ጽንሑ። ሰላም ጥዕና ደህና ኹም፣ ብጣዕሚ ፈተኩም ንኽረኩም ይሰና ሰረጅ ደህና ዲኹም? ኣነ እግዚኣብሔር ይመስገን ብጣዕሚ ደህና እየ። ንስኻትኩም ደህና ምዃንኩም ተስፋ ይገብር። ንቻናል ንሕና ሓድሽ ዝኾንኩም እናተበለ ይባል ሰብስክራይብ ገይርኩም ደቂ ዓበይቲ፣ እዚ ቪድዮ ድማ ላይክ ገይርኩም ጀምረኩም። እና ልማት ቪድዮ እስቲ ደቂ ዓበይቲ ፕሮግራምና ብምረቓ እስቲ ንጀምሮ። ሓንቲ ሓፍትና ትምረቕላ እስቲ ኣሜን ንብለና። ብደመይ ብስጋይ ለይኮነስ ብተኣምር ለግነናኩም። መብራህቲ ጠፊእና ሽምዓ ለብራህኩምልና። ኣቱም መንገዲ ጠፊእና ኢድና ሒዝኩም ትመርሑና። ኣቱም ሕልምና ልረአየኩም። ኣቱም ምስ ነብስና ተተዓረቑና። ከምዚ ሸኽምና ተቕልሉልና፣ ሸኽምኹም የቕልለልኩም። ሓሳብ ልብኹም ይስመር። ልዕሊ ኩሉ ይሕደር። ኣሜን፣ ኣሜን። ደቂ ዓበይቲ ኮመንት ናእትኹም ኩልኹም ኣሜን፣ ኣሜን በሉ። ላችኩለ ቆንጆ እያ ብጣዕሚ ወዶ ፕሮግራምና ብቆንጆ ጓሊ ብምረቓ ጀሚርና እኒና። ሰላም ሰላም፣ ናይ ሎማዓንቲ ቆመናና እዚኣ ትመስል። ኣቱም ድኻታት ንዓለም ተግንዩ ኢኹም ገለ ኢልኩም ከይትሓስብዎ። ኣነ ክትርእይኒ ደው ኢልካ ገለ ክትብልኒ ነይርኩም ወደ ርእይኒ ቆመናይ እዚኣ ትመስል። ቅርፂ ቦት እየ በቃ ሞዴል ዓለም ኢልኩም ክትፅውዑኒ ትኽእሉ ኢኹም ዞም ኣሕዋተይ። በቃ ትጅንጅን ተደሊኹም ግን ቅርሺ ክህልወኩም እኒኦ። ምስዘን ቀሚሽ ገይረን ገለስ ከይተወዳድርኒ ዞም ኣሕዋተይ። በቃ ፍትሕ ዝበልኩ እየ ኣነ ርእይኒ። ውይ በስመ ኣብ ክትፅልሉኒ ኣቱም ድኻታት በይዛኹም እንዶ ሰሪሕኩሞ በቃ ቅርሺ ኣኩዋ ናይ ማው ጥራሕ ጅባኹም ከይትጅንጅኒ። ውይ በስመ ኣብ ዋ ግደፉና። እዚ ብርጭቕ ከም ብርጭቕ ዝኾነ ሕሱስ ለለ ቅርፂ ሒዝኽስ ከም ዝረኸብ ትናገሪ። ካስማስ ብራይኛ። እሺ። ባይዛ ወዲ እዚኣ። ሰይ ብራዘር። የዳዚ ኸድና ኸድና ጸዋታ ለምስ ደቂ ዓድና። የስ። ዓዲ ደይሞለ ተጎደለና፣ ዓዲ ንሞልእ ተተሰደትና። ሰላም ፍቕሪ ጥዕና ወዳሓና ሞሉ ያጫውተና። ኣብ ዓድና ስደት ብለዳድዮ ያሕቐለን፣ ጦርነት ብለዳድዮ ያሕቐለን። ወዳሓና፣ ወዳሓና። ዳሕና ባይ ዝቆልዓ እዚ ግን ብጣዕሚ እዩ ብጣዕሚ ጂኒየስ እዩ በቃ ማለት ኣበረታትዖ ዝቆልዓ ክሮም። ኣብዚ ውዒሉ ነይሩ፣ ብሃምዚ ቦታ ነይሩ፣ ኣብ ዝነበረ ሃምዚ እናገበረ ወዓለ ምናምን ካብ ትብል ኣንታ ርእሲ ዕንጉለ ልበዓልካ ኣበይ ምውዓልካ ኣረጋግጽ። ስለና ሰብ ሃምዚ ሃምዚ ካብ ትብል እንተፎቕፎቐ ድንች። ዕንጉለ ልተፎቕፎቐ ድንች። ዓውቸ ግፋ ሲስተም። ሰላም ዶ ዝሓወይ? ሃ ብራዘር፣ ንገረይ፣ ኣያ። ትረአ ተለኻስ ልገርም ስፖርተኛ ኢኻ ትመስል። ኣነ ዶ? 24 ሰዓት ስፖርት እኮ ዝሰርሕ ብራዘር። እንታይ? 24 ዳምፕል። ይረአ ኣሎ እኮ። ማስ ትበልዕ 24 ሰዓት ስፖርት ትሰርሕ። ውይ፣ ውይ፣ ተሪፍካ ዶ? ተሪፍካ ዶ? እኒኦኹ፣ ስፖርተኛ እኮ እየ ብራዘር። ዋይ፣ ከማኹም ልኡል ገራርሙ ስፖርተኛታት ትለድልና ኣለኻ እዚ። እዛ ዓዲ እዚኣ ለኣኹም እያ ትጽበላ። ካብ ስፖርት ፌደሬሽን እየ መጺኣ ኣነ። እግሪ ጉዕዞ ከመይ ኢኻ? ማጅላኒ? ብእግረይ? ብመቐለ ከይደ ብዓፋር ቆሪጻ ብሱዳን ብደቡብ ኣፍሪካ ገይረ መቐለ ክኣቱ ዝኽእል ሰብ እየ። ብእግረይ። ለለ ወጣታት ኢና ንደሊ ኢና። በቃ። ውሰድኒ ሕዚ። ፓትሮል፣ ፓትሮል፣ ንዕማ ጻዕንዎ። ወይኔ፣ ወይኔ፣ እንታይ ፓትሮል? ናበይ ክጸዓን? ዋ፣ ዝለሎ ኩነታት መቸም ዝጠፍአካ ይመስለኒ። ንዕማ ውሰድዎ። ዋይ፣ ታይታ እዚ ቦርጭ ድዩ? ናይ ምንታይ ቦርጭ? ናይ 3 ወርሒ ጥንሲ እምበይ። ዋይ፣ ናዕማለ። መነጥሪስክ ማዕብቸ ዋይ። በዓለገ፣ ነውራም በዓለገ። ለይውለድ ጥንሲ ሒዞም ሓደ ሓደ ቦርጫማት ተወዳት። ጣራ መጻእታ። ዓለምና ቁጽሪ ሓደ ደደብ ማለት እዩ ኩዕሾ ዝድግፍ ሰብ። ናይ ዓለምና ቁጽሪ ሓደ ደደብ ማለት እዩ ኩዕሾ ትድግፍ ጓል ኣንስተይቲ ማለት እዩ። ጌጋ። ኣብ ዓለም ማለት እዩ እቶም ደደባት፣ ቀሽማት፣ መሃይማት፣ ዘይተምሃሩ ጀዝባታት ዝበሃሉ ሰባት ማለት እዩ ኩዕሾ ደገፍቲ እዮም። ምኽንያቱ ፈረንጂ ንሓበሻ ማለት እዩ ንምትላል ኢሉ ዝገበሮ ሲስተም እዩ። ስለዚ ንስኻ ማለት እዩ ብድሕረይ ዘሎ እምኒ እንተ ደኣ ይረኣየካ ሃልዩ ማለት እዩ፣ እዚ እምኒ እዚ ንዓኻ ብዕጽፊ፣ ብሚልዮናት ዕጽፊ ይበልጸካ እዩ። ምኽንያቱ እዚ እምኒ እዚ ማለት እዩ ኣብ ሓደ ቦታ ደው ኢሉ ማለት እዩ ሓመድ ከይኸይድ ይከላኸል ኣሎ። ንስኻ ግን ብራዘረይ ምንም እዩ ዘይብልካ፣ ምንም ባዶ ኢኻ፣ ቆፎ ኢኻ። ሓደ ነገር ክነግረካ፣ ባይ ዘ ወይ፣ ኣብ ህይወትካ ንዘለዎ ይውስኸሉ፣ ንዘይብሉ ድማ ይቐንሰሉ ዝበሃል ኣብ ምውሳኽ ጥራሕ ኣይኮነን ዝሰርሕ። ኣብ ህይወትካ መስርሕ እውን ይሰርሕ እዩ። ብዛዕባ ኩዕሾ ትሓስብ ትኾንካ መዓልቲ መዓልቲ፣ ወርሒ ሙሉእ፣ ዓመት ሙሉእ ማለት እዩ፣ ብዛዕባ ኩዕሾ እዩ ማይንድ ሴትካ መሊኡ እኒአ ብራዘረይ። ምኽንያቱ ኣእምሮኻ ተጠሊፉ እዩ ብናይ ኩዕሾ። ንስኻ እንታይ ኢኻ? ደንቆሮ ኢኻ፣ ጀዝባ ኢኻ፣ ምንም ነገር ክትሓስብ ኣይትኽእልን። ኣእምሮኻ፣ ስምዒታትካ ኩሉ ግዜ ብኩዕሾ ተጠሊፉ እዩ። ንስኻ ክትልወጥ ኣይትኽእልን፣ ክትቅየር ኣይትኽእልን ብራዘረይ። ስለዚ ኩዕሾ ንምንታይ ዘይትገድፎ ኣታ ጀዝባ? ምኽንያቱ ቤተሰብካ ተሸግር ኣለኻ። ሞባይልካ ካሊእ ትረፍስ 24 ሰዓት ማለት እዩ ብዛዕባ ቢቲንግ ቁማር እንዳገበርካ፣ ብዛዕባ ቢቲንግ ብዛዕባ ቁማር ሞባይልካ በቃ ስቶሬጅ ኣመሊኣ ኣላ ብራዘረይ። ካልኣይ ነገር ድማኒ ናይ ዓለምና ቁፅሪ 1 ደደብ፣ ናይ ዓለምና ቁፅሪ 1 ደደብ፣ ናይ ዓለምና ቁፅሪ 2 ደደብ ድማ ማለት እዩ ቲክታክ ስክሮል እንዳገበረ ዝውዕል ሰብ ማለት እዩ። ሙሉእ መዓልቱ ማለት እዩ ቴንሽን ሂቡ እኳ ክመሃር ይኽእል፣ ስክሮል ይገብሮ ሙሉእ መዓልቲ 24 ሰዓት። ባዕላ ዓፅያቶ ጠጠው ተዘይላ ማለት እዩ ሙሉእ መዓልቱ ወርሒ ሙሉእ እውን ክቐመጥ ይኽእል እዩ። ስለዚ ንስኻ ደንቆሮ ምዃንካ ትፈልጥ ኣለኻ። እዛ ኩዕሾ ንርኢ እሞ ኣለኻ ትኽክል ዮሃንስ፣ እዚ ድሕሪ ተኸኒኦም ንባዕልኻ ርገፅኻ መጀመርያ። ካልእ ንቐፅል ተለና ኣለ ብዛዕባ ቲክቶክ ለዋጋእኻ ይሓሪፍ እዩ። ሙሉእ መዓልቲ ስክሮል እናገበረ ዝውዕል ትኽክል እዩ። ኣተሓሳስባኹም ቀይሩ ትብል ትኽክል እዩ። ጀስት ኩዕሾ ቀዳምና ሰንበት እዩ። ካልእ ቤቲንግ ትብሎ ኣለኻ፣ ኣይትጫወቱ ኣለኻ። ትኽክል። ኣዝየን ትኽክል ነጥቢ ኣልዒልኻ እምበይ ኩዕሾ ርእሰ ደደብ ይግዛዕ ክትብል ኣይትኽእል፣ ኣብ ክትብል ኣይትኽእል። ጀስት ኩዕሾ መዝናነዪ፣ ብዙሕ ሰብ ግን ኩዕሾ ለዝናነዮ፣ ብዙሕ ሰብ ድማ ዕድመ ልክዑ ስለ ኩዕሾ እናለፍለፈለ ግዜ ለሕልፎ ሰብ እኒኦ። ግን ንኹሉ ግን ብሓደ ገይርካ ምልካ ይፃረፉ ዳዕቢ። እስቲ ብምቕጣል ለማ ደቂ ዓበይቲ ኣብዚ ማሕበራዊ ሚድያ ሓደ ብጣዕሚ ኣነጋጋሪ ዝኾነ ጉድ መበል ነገር ነይሩ። እዚ ጉዳይ እዚ እንታይ እዩ? ወዲ ምስ ወዲ ኣብ ዓራት ብሓደ ኮይኖም እዩ። እዚ ቪድዮ ብሓደ ኮይና ንሪኦ። እና ሃም ትሪእዎ ኣለኹም እዩ እና ክልቲኦም መወዳት እዮም። ብጣዕሚ ብዙሕ ሰብ ድማ ናኾርየ ነይሩ። እዚኦም ግብረ ሰዶማውያን ነስፋሕፍሑ ሰባት እዮም ኢሉ ናዋግዕ ነይሩ። ሓቆም እዮም። ሃምዚ ማለት ልክ ትሓስቦ ለኸቢድ እዩ ብጣዕሚ። እዚ ካብ እምነትና፣ ካብ ባህልና፣ ካብ መንነትና ለፈንገጠ ነገር እዮም ዝገብሩ ኣለዉ። ወዲ ምስ ወዲ ዓራት ምህራስ ማለት ካሊእ ነገር እዩ እና እዞም ሰባት እዚኦም ብፍጥነት ኣብ ለለዎ ተታሒዞም ክፍረደሎም ቤት ፍርዲ ከዓ እኒኦም እናበለ ድማ ብዙሕ ሰብ ሓሳቡ እናገለፀ ነይሩ። ሓቆም እዮም። ሌራ ሓን 10,000፣ 20,000 ቪው ሌራ ሓላይክ ኢልና ከምዚ ዓይነት ነውራም ነገር ተለየንቲ ንገብር ባህሊ እዩ ሃማን። ሓሰር መሰር! ኣባቴ። ምንም ዲኹም ናተወዲያ ከባቲ ኣብዛ ቪድዮ። ገጠር ግባይ ብረኛ ዓባይ ከድያ። ከምዚ በለት እናደይ ዓሚ ቅድሚ ዓሚ ካብ ገጠር ኣምፅኻ ሰብ በልተ መርዓይ ለሚ። ኣነ ስሕቕ ብለ ንእሽተይ ሃብ ምሕፋር ርእሰይ ለጉምብስብስ በኹ ወይና ቆልዓ ነገር። ብዝዋይ ወደአት በለት ካልኣይ ሃምዚ በለት። ስማዕ በቃ ክዳብ ገጠር እማኸ ለሓረስኻ ንበር። ስማዕ በቃ ክዳብ ገጠር እማኸ ለሓረስኻ ንበር። ነዚ ቆልዓ እዚ ቪድዮ ግን በቃ ብጣዕሚ ዝገርም እዩ። ኣነ እዚ ቆልዓ ናፈተኹ ተመችኒ ይመስል ደስ በሃሊ እዩ። እና በረታትዑ ላይክ ግበሩሉ ኢኹም ቪድዮታት። ባባ ማማ ፍቕረኛ ሒዘያ መፅየ እኒኹ ተፋልጥዋ። ደሕና ዲኺ እዛ ጓለይ? ትታ ገብረ ጉመራ ተኸዳ ነበራ ንዓናይ ናብ ባሕሪ እንታይ ክንባሪ ጥይት ክዓሪ እንተ ሞትናኸ ኣብኡ ንቐሪ መን ይቐብረና ሓላፍ መገዲ። ርግዕ በሊ እዛ ጓለይ ርግዕ በሊ። በስመ ኣብ ወወልድ ዋ ርግዕ በሊ ዋ። ቻቻ ባባ እዚኣ ሃሳስ። ኣታ ኩርኩር ስቕ በል ከይትወደና። ከይትወደና ስቕ በል። ዋ። ኣታ ሰራም ኣውፅያ ካብዛ ገዛ ይነግረካ ኣለኹ ኣውፅያ። ፍቕረኛ ኢልካ እኮ ወታደር እኮ ኢኻ ሒዝካ ኣለም ኮይንካ እኒኻ ብራዘር። ፍቕረኛ ኢልካ ሲ ቦዲ ቢልደር ኢኻ ሒዝካ ኣለም ኮይንካ እኒኻ። እዚ ነብሲ ሪኢኻ ኢኻ። በስመ ኣብ ወወልድ ወመንፈስ ቅዱስ። ምስዚኣ መሊኻ ዳር ትገብር ከቢድ። ኖርማል እዩ፣ ኖርማል እዩ። ኣታ ኸዚ ምስ ጓል ክርተት ኣለኻ ማለት እዩ። ዳለ። ደሓር ኣብ ስርሑ ዝነበረ ሰብ ምስ ተለወጠ ሰሪቑ እኮ የምፅእዎ፣ ገለ ገይሩ እኮ የምፅእዎ ከይትብሉ። ከይትብሉ። ሕደጉ ስርሑ። ምስ ጓል ግዜ ክነይተባኸና። ደሓር ምስ ተለወጠ ሰብ ኣይትሕመያ። ሕና ዜሮ ዜሮ ምስ ተለወጥና እንታይ ሓመኹም ናይ ሓሙና ጉዳይና ይኾነ ተለዊጥና ኢና ወይ። ግን ግዜ ክነይተባኸና። ኩለና ሲ ብሓደ ንዕበ። ዋ፣ ብሓደ ሰፍ ንበል ኩለና። እንታይ ኢልኩም በቃ። ሓቂ ይወዳእ። ምስ ጓል ግዜኹም ኣይተባኽኑ። ገንዘብ ንምእካብ ግዜኹም ተጠቐሙ። ይኾነ ንዓኻ ንእግዚኣብሔር ለይተመለሰ። እሺ። እግዚኣብሔር ዝእፀ በለስ ከይትበልዕ ኢልዋ ለይሰምዐት ልበልዐት፣ እስኻ ኣነ ለበልኽዋ ትሰምዕ እያ ኢልካ ከይትሓስብ ብሮ። እሱ ኣይትሽወድ። ንዓኻ ማለት እዩ፣ she is the one ኢልካ ክትሓስባ ለለካ ጓል፣ ወይ እሳ ንዓይ ትኽክለኛ ጓል እያ ኢልካ ክትሓስቦ መዐቀኒ ክኾን ዝግብኦ፣ ንእግዚኣብሔር ለለዋ ቅርበት ፍቕሪ ጥራሕ እዩ ክኾን ዘለዎ። ትኽክል። ተለይ ኮይኑ ኣነ ነጊረያ ወይ ኣነ ብፍቕሪ ክቐይራ እየ ዝበሃል ነገር፣ ከማ ይኾነ ንዓኻ ንእግዚኣብሔር ለይተመለሰት እዩ ብሮ። ትክክለኛ ነጥቢ ልዕሊ ዝሃብና። ዓለም ብዶላር ካብ ትዘራሲ 5 ብርለ ሜስኻ ሰቲኻ ዓለም ባዕላ እንዶ ትዝርኻ። ቻው። ኣር ኤ ኣይ ፋዘር ዝገርም ምኽሪ እዩ፣ ግን ኣነ ግን ኣይቕበለኩን። መሊኸዮ ፈሽኸቲ ስነ ናባዕለይ ገይረዮ መንገዛ ወነነ ምልስ ኢላ ወነ። በስመ አብ ወወልድ ወመንፈስ ቅዱስ። ወተይ እዩ ለኣይ ገይፂ ለይሓዝኹዋ ማደገይ ወፂ ኣሉታ ኣብ ልመልኣ ዓዲ። ኣቱም የማራት ሕደጉ ባይ ትነኻኸኡና ኣዕረፍ ምስ ፈተውትና ከይተባእሱና። ናይ መልክዕ ምምስሳል ግን ወል ግን ካብዚ ኩላ ውበት ሜካፕ በስመ አብ። በስመ አብ ወልደ መንፈስ ቅዱስ። ሪኦም ሜካፕ እንደ ላክል ፓወር ሃም ለሎ ፓወርፉል ሃም ንኾነ እና ኣብ ማሕበራዊ ሚድያ ትሪእዮና ጓላት ደቂ ዓበይቲ ለወዳት እያ እዚኣ። ቆንጆ ኢኺ ብጣዕሚ ደስ ዝብል ገለ ከይትብላ። ብኣካል ትጋነ እንተለኻ ብጣዕሚ ከቢድ ነገር ክኾነካ ኢና። ብኣካል ተጋኒኻ ውበታ ግለጸላ እምበይ ኣብ ሶሻል ሚድያ ረኣኻ ዋው ዋው ኣይትብልሃም ኣምቡላንስ። ሮባ ጸጥታ ኣሎ። ተይነታት። ኣቱም ኣቦታ ከዳ ኮንኩም ትቕንዘው ዘለኹም። መን ኢኻ እስኻ? ዘምጸካ እንደ ግበር ታዋይ ኢኻ። ዎ ሽሻ ኣነማ ናይዚ መንደር ጸጥታ እንዴ። እወ። ሕጂ ጸጥታ ጽቡቕ ኢና ንንቀሳቐስ ዘለና። ሕጂ ቅርሺ ክትሁና እያ ደልና መጫ መጠናኸሪ ነቲ ናይ ጸጥታ። መዋጽኦ ናይ ጸጥታ እወ፣ መዋጽኦ ናይ ጸጥታ ኢና ደልና። ከምዚ ኢለ ክጥቀጠሉ ድዩ? ከምዚ ኢለ ክድገመሉ ድዩ? እስካዕ ከምዚ ክኸውን ኣበዲኹም ነይርኩም ኣሕዋይ ናይ ጸጥታ ትብሉ። ኮላ ምህላሙ ነይሩ። ኢዱ ተገሚሱ ነጥታ ትቕበሎ መጺኻ። ብሰንኪ ጸጥታ እኮ ከምዚ ኢሉ እኒኦ መሰለኒ። እዚ ደቂ ዓበይቲ ሓንቲ ሓፍትና ድማ ደናግል ዝኾኑ 10 ምልክታት እኒኦም ትብለና ኣላ። እስቲ ቢሮ ወረቀት ሒዝና እስቲ ንስማዕ። ቢሮ ወረቀት እኒአና። እሺ ዝሓፍተይ ደናግል ኣወዳት ሃመይ ጌርና ንፈልጦም? ድንግል ወዲ ብኸመይ ንፍለጦ? እሺ። ኣጓላት ብጣዕሚ ለሕፍረን ጥያቄና ልደልዮ መልሲ። ሓደ ወዲ ድንግል ድየ ኮነ ብምንታይ ንፈልጥ? ምንም ቴክኖሎጂ ኣየድልየክን እዩ። ብዘን ሀዚ ልነግረክን 10 ፀባያት ሓደ ወዲ ድንግል ድየ ኮነ ምፍላጥ ትኽእላ እያ። ዳማይ ብስሩ ባዕሉ ጓል ኣይለኽፊ ተትሞትለ። ካልኣይ ለለ ኣብ ስልኩ ብዙሕ ናጓላት ስልኪ ኣይሕዝን። ተገደደ ወይ ነንኡ ወይ ናሲስተሩ ወይ ለለ ደቂ ክላሱ ገለ። ሳልሳይ ለለ ብጣዕሚ ብዙሓት ኣዕርኽቲ የብሉ። ምክንያቱም ብዙሓት ኣዕርኽቲ ብልሓዘ ቁፅሪ ብዙሕ ዓይነት ፀባይ ስለ ልሕዝ። ሶ ኣወዳት ኣዕርኽቲ ኣየብዝሒ። ዋት ኣጓላት ተሃሌኖ ላበይ ወፂኽን ላበይ ኣቲኽን ብዛዕባ ናይን ነገር ብጣዕሚ ልቆፃፀረን ብጣዕሚ ይቆፃፀረሉ ምክር። ሓምሻይ ብጣዕሚ ናብ ፍቕሪ ፊልም ይፎቲ። ሻድሻይ ድማ መንፈሳዊ እዩ። ካብኡ ግን ብሙሉኦም ኣወዳት ኣይኮኑ፣ ለዝሑ ግን መንፈሳውያን እዮም። ሻብዓይ እንደገና ዝኾነ ደባሪ ወግዒ ወይ ለ ናብ ስዲ ዝኾነ ወግዒ ተተላዒሉ ወዲያው እዚ ወግዒ ክቕይስ እዩ ልደሊ። ሻምናይ ስፔሻሊ ኣብ ኣጓላት ዝተፈላለየ ውፅእ ዝበለ ፀባይ ለለወን ብካልኦት ኣወዳት ክፅረፋ ዝኽእላ ኣጓላት ወይም ደሞ ኣብ ስራሕ ልውዕላ ወይ ኮፍ ኢለን ልውዕላ ብቻ ዝተፈላለየ ፀባይ ለለወን ኣጓላት ኣብዚ ወዲ እዚ ክበፅሓ ተለዋ ግን ኩለን ኣጓላት ፖዚቲቭ ዝኾነ ኣረኣእያ ወይም ብጣዕሚ እዩ ለጓላት ሪስፔክት ልህልዮ። ታሽዓይ ምስ ጓል ይፍለጣ ኣይፍለጣ በለየገድስ ልዕሊ 10 ደቂቃ ብስልኪ ሃለውለው ክብል ወይ ክጃናጀን ወይ ከዋግዕ ኣይኽእሊ። ዓስራይ ልረሳዕኽዎ ነገር ተሃልዩ ደናግል ዝኾንኩም ኣወዳት ኮሜንት ኣቲኹም ጽሓፉለይ። ኣጓላት ልመሰለክን ኣስተያየት ትህባ ትኽእላ ኢኽን። ፈትየክን እየ። ባይ። ተመስገን። ካብዚ ኩሉ ዝተወሰነ እኒአኒ፣ ግን ዝተወሰነለ ይብል። ኣጓል ኣይጅንጅን እየ ኣነ ባዕለይ። ግን ናስዲ ወግዒ ምንም ኣይመስለኒ ኣነ። ወዘተ ወዘተ። እስቲ ደቂ ዓበይቲ ኸ ክንደይ ደናግል እኒኦኹም ኣብ ማሕበርና? እስቲ ኮመንት ኣቲኹም ንገሩና። እስቲ ደቂ ዓበይቲ ብዛዕባ ኣብዚ መለስ የሞተይ ዝበሃል ጉዳይ ንኣቲ ዘለና። ኣብዚ ማሕበራዊ ሚድያ ብጣዕሚ ብዙሕ ሰብ ሼር እናገበሮ ነይሩ። ኣብዚ ምስሊ ሃም ትሪእዎ ኣለኹም ና ዓረብ ክዳን ዝተኸደነ ሰብኣይ እዩ። ልመለስ ልመስል እዩ። መለስ ባዕሉ ይኾነ ልመለስ ልመስል እዩ። ብዙሕ ሰብ ድማ ሼር እናገበሮ እናተቃወለ ነይሩ ኣብዚ ማሕበራዊ ሚድያ። ብጣዕሚ ልገርም፣ ልመለስ እዩ ልመስል። በተለይ ብርሆ ትሪኦ ተለኻ፣ ብሃምዚ ልጎኒ ገፅ ትሪኦ ተለኻ፣ በይ ሰብ እዚ መለስ ይኾነ፣ ነበር ጠቅላይ ሚኒስትር መለስ ዜናዊ ዓሪፉ እዩ። ሰብ እዚ እዩ ልመስል። ብዙሓት ቪዲዮታት እዮም ኣብዚ ማሕበራዊ ሚድያ ሼር እናተገበሩ ነይሮም። ካልኣይ ለዚ እኒኦ ፎቶ ዝለ እዩ። መለስ ኣይኮነ፣ ከይትሽወዱ። ብዙሕ ሰብ ግን መለስ መሲልዎ ኣብዚ ማሕበራዊ ሚድያ በቃ ኣጨናኒቕዎ ይውዕል ነይሩ። ብጣዕሚ ልገርም፣ ና ምምስሳል፣ ና መልክዖም፣ ና ጭሕሞም ገለ ብጣዕሚ ልገርም። እስቲ ብምቕፃል ድማ ደቂ ዓበይቲ ናብዚ ና ኣወል ስዒድ ጉዳይ እስቲ ንእተ። ኣወል ስዒድ እንታይ ኢሉ? ብሓደ ኮይና እስቲ ንስምዖ። እታ ብህወሓት ትምራሕ ዘላ ትግራይ እንተ ተተንኪፋ፣ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? ኣብ ኢትዮጵያ ናይ መን ድሮናት፣ ናይ መን ተምዘግዛግ ሚሳይላት ኣራት ኪሎ ድኹዕ ገብርኦ? እዚ ደንቆሮ ዕሸል ይግምቶ ዶ? ከም ሰማዕናዮ እዩ። እታ ብህወሓት ትምራሕ ትግራይ ተነኺኣ ናይ ኤርትራ ድሮናት ሚሳይላት ኣራት ኪሎ ሓመድ ክገብረን ይብለና ኣሎ። እዚ ነገር እዚ ሰላም ይገብረልና። ደቂ ዓበይትና ልማዓንቲ ፕሮግራምና እዚ ይመስል ነይሩ። ብቐጻሊ ድሽካ ንጋና ሰብስክራይብ እናገበርኩም ጽንሑ ኢኹም። ይመችኹም። ይመችኹም።